ሕጊ ሸሞንተ፣ ንሰባት እቲ ዝደልይዎ ብምሃብ ወይ ብምርኣይ ባዕላቶም ናባኻ ከም ዝመጹ ግበሮም። እዛ ሕጊ ንስኻ ናብ ሰባት ወይ መጋጥምትኻ ባዕልኻ ክትከይድ ዘይኮንካ፣ እንታይ ደኣ ንስኻ ንመጋጥምትኻ እቲ ዝደልይዎ ብምሃብ ወይ ብምቕራብ ንሳቶም ባዕላቶም ናባኻ ከም ዝመጹ ንኽትገብር እያ ትመኽረና። ምኽንያቱ ሰባት ባዕላቶም ናባኻ እንተ ደኣ መጺኦም፣ ንስኻ ኣብ ልዕሊ እቲ ንኽልቲኣኹም ዘራኽብ ዘሎ ጉዳይ ናይ ምውሳንን ምቁጽጻርን ዓቢ ተራ እዩ ዘለካ። ኣብ 1814 ንጉስ ፍራንስ ናፖሊዮን ቦናፓርት ምስ ተሳዕረ፣ ኣብ ክንዲ ዝቕንጸል፣ ኣብ ከባቢ ጣልያን እትርከብ ደሴት ኤልባ ከም ዝዕቆብ እዩ ተገይሩ። እቶም ኣብቲ እዋን እቲ መራሕቲ ሓያላት ሃገራት ኤውሮጳ ዝነበሩ ሓለፍቲ ግና ናፖሊዮን ብህይወት ምህላዉ ክቐስኑ ኣይከኣሉን። ምኽንያቱ ናፖሊዮን ኣዝዩ በሊሕን ደፋርን ብምንባሩ፣ ዳግማይ ካብ ተዓቒቡሉ ዝነበረ ወጺኡ ንኤውሮጳ ብምግዛእ፣ ኣብ ዓዘቕቲ ከይሸመ ኣዝዮም እዮም ፈሪሖም ዝነበሩ። ድሕሪ ስዕረት ናፖሊዮን፣ መራሕቲ ሓያላት ሃገራት ኤውሮጳ ኣብ ቪየና ብምእካብ፣ እንታይ ንግበሮ ኢሎም ከኣ ዘተዩ። ኣብቲ ኣኼባ መብዛሕትኦም ብሕርቃን፣ ናፖሊዮን ይቀተል፣ እንተዘይኮይኑ ኣይክገድፈናን እዩ ኢሎም ከጉባዕብዑ እንከለዉ፣ ሚኒስትሪ ናፖሊዮን ነበር ታሌራን ግን እዚ ጉዳይ ከም ዘየገድሶ ብህድኣት ኮፍ ኢሉ እዩ ንኹሎም ዝዕዘቦም ዝነበረ። እዚ ከምዚ ኢሉ እንዳቐጸለ እንከሎ፣ ንጉስ ናፖሊዮን ብመራኽብ እንግሊዝ ካብ ርሑቕ እናተሓለወ፣ ምስ ኣገልገልቱ ኣብ ደሴት ኤልባ ከም ሓደ ንእሽተይ ንጉስ ኤልባ ኮይኑ እዩ ዝቕመጥ ዝነበረ። ግና እዚ ከምዚ ኢሉ እንከሎ፣ ብለካቲት 1815 ኣብ ግዜ ቀትሪ ናፖሊዮን ምስ 900 ሰባት ብመርከብ ካብ ደሴት ኤልባ ሃደመ። ኤውሮጳውያን ከኣ ኣዝዮም ደንጸዎም። ናፖሊዮን ካብዛ ደሴት ምስ ሃደመ፣ ኣብ ክንዲ ዝሕባእ፣ ንፈረንሳ ብምኻድ ቁሩብ ወተሃደራት ብምውዳብ ናብ ፓሪስ እዩ ኣምሪሑ። ህዝቢ ፈረንሳ ከኣ ብሓጎስ ተቐበሎ። ብዙሓት ወተሃደራት እውን ተጸንበርዎ። እቲ ንናፖሊዮን ብምትካእ ንጉስ ዝነበረ እውን ሃደመ። ናፖሊዮን ከኣ ዳግማይ ን100 መዓልቲ ንጉስ ፈረንሳ ኮነ። ግና ፈረንሳ ኣብቲ እዋን እቲ ብቁጠባ ኣዝያ ተዳኺማ ብምንባራ፣ ናፖሊዮን ኣብ ኲናት ዋተርሎ ተሳዕረ። ብድሕሪ እዚ ናብቲ ፈጺሙ ክሃድመላ ዘይክእል ኣብ ምዕራባዊ ገማግም ኣፍሪቃ እትርከብ ደሴት ሴንት ሄሌና ተሰደደ። ጸኒሑ ድሕሪ ብዙሕ ዓመታት እዚ ዛንታ ከም እተረጋገጸ ግና፣ ናፖሊዮን ባዕሉ ካብ ደሴት ኤልባ ናብ ፈረንሳ ዘይኮነ መጺኡ፣ እንታይ ደኣ ታሌራን ሚኒስተር ናፖሊዮን ነበር ምስ ሓለፍቲ ሃገራት ኤውሮጳ ብምምሽጣር፣ ናፖሊዮን ባዕሉ ናብ ፈረንሳ ክመጽእ እሞ ሓንሳብን ንሓዋሩን ንኸጽንቶ መንገዲ ብምጽራግ ኣብ መጻወድያ ከም ዘእተዎ እዩ ዝንገር። ስለዚ ኸኣ እዩ ናፖሊዮን ኣብ 1814 መጀመርያ ምስ ተሳዕረ፣ ታሌራን መታን ናፖሊዮን ዳግማይ ናብ ስልጣን ከይመጽእ ኣርሒቖም ንኽኣስርዎ ኣብ መጋባእያ ዝተዛረበ። ግና ዝሰምዖ ኣይረኸበን። ኣብቲ እዋን እቲ ኸኣ እዩ ታሌራን ንስምዒቱ ብምቁጽጻር ምስ ሚኒስተራት እንግሊዝን ኣውስትርያዊ ጀነራል ኮለርን ብምስምማዕ ነቲ መጻወድያ ዘዳለዎ። መጀመርያ ጀነራል ኮለር ንናፖሊዮን ኣብታ ተዓቒብላ ዝነበረ ደሴት ኤልባ ክበጽሖ ምስ ከደ፣ ንናፖሊዮን ህዝቢ ፈረንሳ ክሳብ ሕጂ ኣዝዮም ከም ዝፈትውዎን ከም ዘኽብርዎን፣ ካብዛ ደሴት ንኽሃድም ናብ ስልጣን ንኽምለስ እንግሊዛውያን ከም ዝሕግዝዎን ሓበሬታ ዝሃቦ። ካብዚ ተበጊሱ ኸኣ እዩ ናፖሊዮን ቀትሪ ምድሪ እንግሊዛውያን እንዳረኣይዎ ብመርከቦም ምስ 900 ሰባት ናብ ፈረንሳ ዝተመልሰ። ናፖሊዮን ኣብዚ ዘይፈለጦ ነገር እንተ ደኣ ነይሩ ግና፣ እዚ ዝወስዶ ዘሎ ስጉምቲ ሚኒስትሩ ነበር ታሌራን ኮነ ኢሉ ዝኣለሞ ከም ዝኾነ እዩ። ኩሉ ግዜ መጋጥምትኻ ባዕልኻ ናብ ዘጻወድካሉ መጻወድያ ይመጽእ እንተ ደኣ ሃልዩ፣ ኣብ መንገዲ ዝውንኖ ሓይልን ጸዓትን ኣባኺኑ ስለ ዝመጸካ፣ ንስኻ የዕሪፍካ ስለ ዘለኻ፣ ንተዳኺሙ ዘሎ መጋጥምትኻ ብምሉእ ሓይልኻ ብምጥቃዕ ናይ ምዕዋት ዓቢ ተኽእሎ እዩ ዘለካ። እዚ ሓሳባት ነቲ ኣብ መንጎ ሩስያን ጃፓንን ኣብ 1905 ዝተኻየደ ኲናት ካብ ኣብነት ብምውሳድ ዝያዳ ክንርዳእ ንኽእል ኢና። ኣብ 1905 ሩስያን ጃፓንን ኣብ ንሕድሕደን ኲናት ኣብ ዝገጠማሉ፣ ሩስያ ኣዝዮም ሓያላት ሓይሊ ባሕሪ ክትውንን እንከላ፣ ጃፓን ግና ሽዑ እዮም ንሓይሊ ባሕሮም ዘማዕብልዎ ዝነበሩ። ግና ኣብቲ እዋን እቲ ላዕለዋይ ሓላፊ ሓይሊ ባሕሪ ጃፓን ዝነበረ ማርሻል ቶጎ ንሩስያውያን ኣብ መጻወዲኦም ንምእታው ሓይሊ ባሕሪ ሩስያ ኣብ ልዕሊ ሓይሊ ባሕሪ ጃፓን ሓንሳብ መጥቃዕቲ እንተ ደኣ ፈንዮም፣ ንሓይሊ ባሕሪ ጃፓን ብቐሊሉ ክድምስስዎ ከም ዝኽእሉ ጌጋ ዝኾነ ሓበሬታ እዩ ዘርጊሑ። ሩስያውያን ከኣ ነዚ ሓበሬታ ብምእማን ንሓይሊ ባሕሪ ጃፓን ንምጥቃዕ ተበገሱ። ኣብቲ ግዜ እቲ ንሩስያውያን ብህንዳዊ ውቅያኖስ ኣቢሉ ናብ ጃፓን ዝወስድ ሓጺር መገዲ እኳ እንተነበሮም፣ ግና ህንዳዊ ውቅያኖስ ብእንግሊዝ ይመሓደር ስለ ዝነበረ፣ እንግሊዝ ከኣ መሓዛ ጃፓን ስለ ዝነበረት፣ ሩስያውያን ብኣብ ደቡባዊ ጫፍ ኣፍሪቃ ዝርከብ ኬፕ ኦፍ ጉድ ሆፕ ኣስታት 18,000 ማይልስ ብምጉዓዝ እዮም ንሓይሊ ባሕሪ ጃፓን ንምጥቃዕ ተበጊሶም። ሩስያውያን ኣብ ፍርቂ መንገዲ ምስ በጽሑ፣ ጃፓናውያን እንደገና ሓይሊ ባሕሪ ጃፓን ንሩስያውያን ንምጥቃዕ ከም ዝነቐሉ ሓሶት ዝኾነ ሓበሬታ ዘርግሑ። ሩስያውያን ነዚ ምስ ሰምዑ፣ መታን ሓይሊ ባሕሪ ጃፓን ከየጥቅዕዎም፣ ለይትን መዓልትን ንኲናት ድሉዋት ንምዃን ከይደቀሱ ተጓዕዙ። ሓይሊ ባሕሪ ሩስያ ድሕሪ 7 ወርሒ ጃፓን ምስ በጽሑ፣ ኣዝዮም ተዳኺሞም እዮም ዝነበሩ። ጃፓናውያን ግና ንሩስያውያን ምስ ሙሉእ ሓይሎም ዓሪዶም እዮም ክጽበይዎም ጸኒሖም። ሩስያውያን ምስ መጽዎም ከኣ፣ ሓይሊ ባሕሪ ጃፓን ዋላ እኳ ተመክሮ እንተዘይነበሮም፣ ነቶም ኣዝዮም ተዳኺሞም ዝነበሩ ሓይሊ ባሕሪ ሩስያ ብምጥቃዕ ሙሉእ ብሙሉእ እዮም ስዒሮሞም። ካብዛ ዛንታ ንመሃሮ ሓደ ነገር እንተ ደኣ ሃልዩ፣ ካልኦት ኣብ ከባቢኻ ወይ ቦታኻ ንክገጥሙኻ ይመጹ እንተ ደኣ ሃልዮም፣ ንዓኣቶም ምቹእ ኣይኮነን፣ ንዓኻ ግና ዓቢ ረብሓ እዩ ዘለካ። እዚ ይኹን ደኣ እምበር፣ ምትላል ሓደገኛ እዩ። ሰባት ትምዝምዞም ከም ዘለኻ እንተ ደኣ ፈሊጦም፣ መደቦም ከቋርጹ ይኽእሉ እዮም። ዘዳለኻሎም መጻወድያ ከኣ ኣይክሰርሕን እዩ። ስለዚ መጋጥምትኻ ንዝውጥንዎ ዘለዉ መደባት ባዕላቶም ይምድብዎ ከም ዘለዉ መታን ክኣምኑ፣ ነቲ ንሳቶም ዘዳልውዎ ዘለዉ መንገዲ ብዘእምን ሜላ ብምርኣይ ኣብ መጻወድያኻ ከም ዝኣትዉ ኢኻ ክትገብር ዘለካ።